ታሪክና ዝጅምረሉ ኣብ ኮርያ ጂኖሎጂካል መምሕዳር ማእከላይ ቤት ጽሕፈት እትሰርሕ ጃኖ ዝተባህለት ጓል ኮይኑ ምስ ኪንጁ ድሕርና 10 ዓመት ዝገበረ ርክቦም ኣብ ዝቕጽል ዘሎ ወርሒ ንኽምርዓው ወሰኑ። ከምኡ ኢሉ ከሎ ካብ ካልእ ጨንፈር ኦፊስ ዝሰርሕ ጁኒየር ሜትሮሎጂስት ሽዩ ምስ ኣፍቃሪቱ ዩቲን ብሓደ ድሕር መውዓሎም ናብ ስርሓ ንምኽያድ ተንስአት። ኣብዚ ግዜ ግን ሆን ካብ መሳርሕታ ተደወለላ። ኣብቲ ከጋጥም ዝኽእል ናይ በረድን ንፋስን መጠንቀቕታታት ድሕር ምንጋሩ እዚ ድማ ንናይ ጉጅለኦም መራሒ ህጊ ንኽትነግሮ ነገራ። ኮይኑ ግን እቲ ጉጅለ ኣቐዲሙ ከም ዘጽንዖ መሰረት በረድ ከም ዘየለ ነገረቶ። ቁርብ ድሕሪ ምጽናሕ ግን ንፋስ ዝተሓወሶ ኣዝዩ ከቢድ በረድን ማይን ሃረመ። ኮይኑ ድማ ኣብቲ ከተማ ብዙሕ ዕንወትን ክሳራን ኣጽሐ። ድሕሪ ዝጋጣሚ ቀንዲ ዳይሬክተር ሓላፊ ቾይ በዚ ጉዳይ ተሓታቲ ስለ ዝገበሮ ጉዳዩ ንኸረጋግጽ ጋዜጣዊ መግለጺ ክህብ ተነግሮ። ኮይኑ ግን ቾይ ጋዜጣ መብርሂ ኣብ ዝህበሉ ዝነበረ ግዜ ልቢ ድኻም ሓዘሞ ናብ ሕክምና ተወስደ። በዚ ምኽንያት ድማ ሆን ንቾይ ተኪኣ ጋዜጣዊ መግለጺ ድሕሪ ምሃባ ኣብ ናይ ቾይን ቦታ ንጊዜያዊ ተተክአት። ሆን ንመርዓ እትዳሎ ስለ ዝነበረት እቲ ሕቶ ኣየሐጎሳን። ኮይኑ ግን ናይ ሓላፊኣ ትእዛዝካ ምኽባር ወል ሓደ ኣማራጺ ኣይነበራን። ድሕሪ ቁሩብ መዓልታት ማእከላይ ቤት ጽሕፈት ምስ ከደት ብዛዕባ ናይ መዓልታዊ ትንቢታት ኩነታት ኣየር ንምዝርራብ ናይ መስመር ኣኼባ ገበሩ። ኣብቲ ኣኼባ ሽዩ ኣብቲ ቀንዲ ከተማ ከጋጥም ዝኽእል ከቢድ ዝናብ ትንበያ እንተቕረበ ሆን ናይ ኩነታት ኣየር ተንታኒ በዓል ሞያ ኦንዱ ምስ ናይ ሽዩ ትንታኔ ምስማዕ ድሕሪ ምእባይ ናብ ምኽኻር ኣተው። ኣብዚ እዋን ሆን ኣብ ሞንጎ ብምእታው መሰረጋግኣቶም በዚ ጉዳይ ከም ዘይዘራረቡ ጠቒሳ ኣኼባ ወድኡ። ደጊሙ ሸለል ብምባሎም ዝሓረቐ ሽዩ ኣብቲ ቀንዲ ኦፊስ ንዘሎ ዓርኩ ሻኮ ደው ኢሉ እቲ ነገር ሪፖርት ንኽገብር ሓተቶ። ሳኮ ናይ ሽዩ ትንበያ ብምእማን ብዘይ ዝኾነ መረጋገፂ ስለቲ ዘጋጥም ናይ ኣየር ኩነታት ሪፖርት ኣብ ዝገብረሉ ዝነበረ እዋን ሆን ብሕርቃን ንምንታይ ከምኡ ከም ዝገበረ ሓተተቶ። እሱ ድማ ናይ ሽዩን ትንቢት ከም ዝኣምንን ቀዲሙ ዘጋጠመ ዝናብ ከም ኣብነት ክጥቀስ ከም ዝኽእልን ኣብ ዝነግረላ ዝነበረ ግዜ ሆን ባዕላ ንሽዩ ብኣካል ንምርካብ ከደት። ኣብኡ ጸኒሓ ንሽን ብሕርቃን እናገለጸትሉ ከላ ግን ከይተሓስበ ማይ ካርን ብምጅማሩ ናብ ውሽጢ ኣተወት። ድሕሪ ስራሕውን ብዛዕባ ምርዖኦም ንምዝርራብ ናብ ኪንጁ እንተደወለት እኳ ኪንጁ ግን ምልዓል ምስ ኣበያ ናብ ገዝኡ ብምኻድ ንኽትረኽቦ ወሰነት። ኣብኡ ምስ በጽሐት ግን ሕጹያ ምስ ዩጂን ብሓደ ምስ ረኸበቶም ብስምባደን ብሓዘንን ገዝኡ ገዲፋ ወጸት። ኣብዚ እዋን ኪንጁ ናታ ምምጻእ ምስ ራየ ደድሕሪኣ ኸይዱ ከረዳኣ እንተፈተነኮ ኮይኑ ግን ፈተንኡ ከይሰለጦ ተረፈ። ብኻልእ ወገን ድማ ሽዩን ኣፍቃሪቱ ምስ ካልእ ወዲ ከም ዝኸደ ስለ ዝፈለጠ ርክቦም ተቋረጸ። ድሕሪ 2 ወርሒ ድማ ቾይ ብሕማም ምኽንያት ስራሕ ከም ዘቋረጸ ንሆን ነገራ። እዛ ኸቲሉ ድማ ሆን ቀንዲ ሓላፊት ናይቲ ዲቪዥን ብምዃን ተሾመት። ኣብ ተመሳሳሊ ግዜ ምስ ኪንጁ ከም ዝተፈላለዩ ኣብቲ ቤት ጽሕፈት ክውረ ጀመረ። ብፍላይ ኣብ ዝተፈላለያ ማሕበራዊ መራኸቢታት ኪንጁ ከም ዝተመርዓወ ድሕሪ ምፍላጡ እቲ ጉዳይ ንኹሉ ሰብ በፂሑ ነበረ። ሓደ ምሸት ሆን ካብ ስራሓ እንዳተመሰት ከላ ኪንጁ ሓደ ንብረቶም ካብቲ ገዛ ከም ዝወሰዶ ስለ ዝፈለጠት ብዛዕባ እቲ ጉዳይ ንኽትረኽቦ ናብ ዘለዎ ኸደት። ኣብዚ እዋን እቲ ኣፓርትመንት ብሓደ ከም ዝገዝእዎ ብዘይካ ተቑሑት ድማ እቲ ገዛ ተሸይጡ ብማዕረ ክማቐልዎ ሓሳብ መሰቕረበ ሆን በቲ ዝኾነ ኩሉ ድንግርግር በላ። ንጽባሒቱ ድማ ሽዩ ናብ ቲኤምኤ ቀንዲ ቤት ጽሕፈት ብምቕያሩ ብጣዕሚ ተሓጒሱ ኣብ ዝቕጽል ድማ ከም ጁኒየር ሜትሮሎጂ ኮይኑ ከም ዝሰርሕ ንሆን ነገራ። ኣብ ተመሳሳሊ ግዜ ድማ ደንጉ ብናይ ሆን ኣመራርሓ ዝለዓለ ናይ ሜትሮሎጂ በዓል ሞያ ኮይኑ ብምሓዝ ንሱ ናብቲ ቀንዲ ቤት ጽሕፈት ከም ዝተሰጋገረ ድሕሪ ምፍላጡ እዚ ዘይተጸበይዎ ኣጋጣሚ ብምዃኑን ንኡኡን ንሹንን ኣገረሞም። ብዙሕ ከይጸንሐ ኣብቲ ቀንዲ ከተማ ሃንደበታዊ ናይ ሙቐት ምውሳኽን ተደጋጋሚ ናይ ኩነታት ኣየር ምልውዋጡን ንምምርማሩ ኩሎም እቶም ጉጅለ ተኣከቡ። ሆን ዝተፈላለዩ ሓሳባት ድሕሪ ክሰምዕ ምጽንሓ ዘጋጥም ዘሎ ነገር ምናልባት ቀጻሊ ክኸውን ስለ ዝኽእል ክሳብቲ በፂሖሞ ዘለው ሓበሬታ ጋዜጣዊ መግለጺ ሃበት። ብኻልእ ወገን ድማ ናይ ቲኤምኤ ኣካል ብምዃን ዘገልግል ኪንጁን ናይ ኩነታት ኣየር ተተንባይ ዝኾነት ዩጂንን ኣብቲ ቦታ ተረኺቡ ነበረ። ኣብኡ ምሸት ደንጉ ናብ ገዝኡ እናተመሰ በዓልቲ ቤቱ ያን ከምኡውን ጓሉ ኦንጊ ድሙቕ ዝኾነ ኣቀባብላ ክገብራሉ ኣይጽበይን ነበረ። ብፍላይ ድማ ን14 ዓመታት ካብ ስድራ ቤቱ ተፈልዩ ብስራሕ ኣብ ካልእ ቦታ ስለ ዝነበረ ሕጂ ኣብዚ ከም ዝተቐየረ ኸይነገራን ከሎ ምስ ሰበይቱ ኣብ ጭቕጭቕ ኣተው። እዚ ከምኡ ኢሉ ከሎ ሆን ድቃ ስለ ዝኣበያ ንዝኸውን ዘሎ ምልውዋጥ ናይ ኣየር ንምምርማር ናብ ኦፊሳ ኣቐዲማ ብለይቱ ኸደት። ዝገርም ነገር ግን ሽውን ኣብኡ ስለ ዝነበረ ብዙሕ ግዜ ድማ ቀዲምካ ናይ ምእታው ልምዲ ከም ዘለዎ ድሕሪ ምንጋሩ ብሓደ ኸጽንዑ ጀመሩ። ኣብ ዝርርቦም ግን
ናይ ቀደም ኣፍቃሪኣ ዝተመርዓወት ናይ ቀደም ኣፍቃሪቱ ከም ዝነበረ ድሕሪ ምንጋሩ ክልቲኦም ዝተኸድዑ ብምዃኖም ስለ ዝመሳሰሉ መሓዙት ንምዃን ተሰማምዑ። ሓደ ንግሆ ግን ሆን ምስ ዓባይ ሓፍታ ኸላ ዩዥን ደወለትላ እሞ ኪጁን ካብታ ኣፓርታማ ሽያጥ ካብ ዝርከብ ገንዘብ ብዛዕባ ምኽፋሎም ዝገልጽ ሰነድ ናብ ኦም ከም ዝለኣኸት ነገረታ። ኣብዚ ግዜ እዚ ሆን ብስምዒት ናብ ኪንጁ ብምኻድ ብጽፍዒት ድሕሪ ምልዳዳ እዚ ኩሉ ባህርያቱ ከም ዘይተረድኣ ነገረቶ። ኪንጁ ብወገኑ ምስኣ ካብ ዘሕለፎም 10 ዓመታት ዘይሕጉስ ከም ዝነበረ ነገራ። ኣብዚ ሰዓት ሆን ንሓደ ደቂቕ ስቕ ድሕሪ ምባላ ኣብ መወዳእታ እቲ ኣፓርታማ ንኽሽየጥ ተሰማሚዓ ቅድሚ ክፍሊ ዝነበረን ካልእ ወጻኢታትን ግን ንሳ ምዃና ከም ዝኸፈለቶ ነጊራ ኪንጁ ቁሩብ ከም ዘዋፅን ጠቒሳ ድማ 20% ጥራይ ከም ዝወስድ ነገረቶ። ኪንጁ ኣብዚ ግዜ እዚ ማዕረም ምቓል ዝብል ሓሳቡ ዘይከውን ከም ዝኾነ ተረዲኡ ብግብሩ ሓፈረ። ሽው ክከራኸሩ ይዕዘቦም ስለ ዝነበረ ድሕሪ ስራሕ ንሆን ከዘናግዓ ብምሕሳብ ናይ ድራር ግብጃ ኣቕረበላ። ካብኡ ብሓደ ከለዉ ብዛዕባ ናይ ክልቲኦም ናይ ፍቕሪ ርክባቶም ብዛዕባ ካልእ ነገርን ክዕልሉ ድሕሪ ምጽንሖም ክልቲኦም ሰኸሩ። ንጽባሒቱ ድማ ኣብ ናይ ሽው ኣፓርትመንት ክልቲኦም ደቂሶም ነፍሶም ረኸብዋ። ኣብዚ ግዜ ሆን ትማሊ ዘጋጠመ ነገር ንኽርስዖ ምስ ሓተተቶ መልሲ ኸይሃባ ናብ ሸቓቕ ከደ። እዚ ከምዚ ኢሉ ከሎ ኣደ ሆን ዩን ብዛዕባ ናይ ደቃ ናይ ፍቕሪ ህይወተን ተጨኒቓ ነበረት። ዓባይ ጓላታ ኮን ድሕሪ ምፍታሓ በይናያ ምስኣ ትነብር። ሆንግ ድማ ኣብ ቀረባ እዋን መርዓኣ ብምስራዙ ናይ ጎርባብታ መሕመይ ከም ዝኾነ ሰሚዓያ። ብኻልእ ወገን ድማ ኪጁን ካብ ስራሕ ናብ ገዝኡ እናተመንሰን ከሎ ዋላ እኳ ገዝኡ ንምፅራይ ብዙሕ ግዜ እንተፃዕረ ኣፓርትመንቱ ግን ምሸት ፋሕፋሕ ኢሉ ይፀንሖ እሞ ብጣዕሚ እዩ ዝሓርቕ። ካብኡ ጉሓፍ ኣብ ዝእክበሉ ዝነበረ ግዜ ዩጁ መፀት እሞ ሰዓት ኣኺልዋ ከይፅረይቶ ከም ዝኸደት እሞ ይቕሬታ ድሕሪ ምሕታታ ጉሓፍ ንምጉሓፍ ወፀት። ካብዚ ኣቐዲሙ ግን ይሁ እዚ ስራሕ እውን ከም ዘየስርሓ ሓሲባ ነበረት። እዚ ከም ኢሉ ከሎ ሆን ኣፓርትመንት ቅድሚ ምሻጣ ንምግዓዝ ኣብ ትዳለወሉ ግዜ ሽዩ ሓደ ነገራት ንኽሕግዛ ናብ ሆን ክኸደ። ኣፀራርዮም ድሕሪ ምውድኦም ሽዩ ብዛዕባኡ እንታይ ይስምዓ ምስ ሓተታ ሆንግ ድማ ሽዩ ደስ ከም ዝብላ ኣሚና ኮይኑ ግን ድሕሪ ምስ ኪጁን ዝነበራ ርክብ ምስ መሳርሕታ ካልእ ሓድሽ ርክብ ከም ዘይትደሊ ነጊራ ብፍላይ ድማ ናይ ሽዩ ሓላፊት ብምዃና ኣብ ስርሖም ፀገም ከይፈጥር ስግኣት ከም ዘለዋ ነገረቶ። ድሕሪ ዝምስምዑ ሽዩ ካብ ልቡ ከም ዝንከባኸባን ቅድሚ ሕጂ ኪጁን ከም ዝገበሮ ዓይነት ክሕደት ኣብኡ ከም ዘይድከም ቃል ድሕሪ ምእታው ሆንግ ድማ ርክቦም ኣብ ኦፊስ ካብ ዘሎ ኩሉ ሰብ ብምስጢር ክሕዝዎ ድሕሪ ምእማና ምስ ስምምዖም ብምስዓዓም ኣረጋገጹ። ኣብ ካልእ መዓልቲ እታ ከተማ ጣቓ ተሸፈነት እሞ ኣብ ኣሽከርከርቲ ናይ ምርኣይ ፀገም ኣምፀአ እሞ ንብዙሕ ሓደጋ ንኸጋጥም ምኽንያት ብምዃኑ እቲ ቤት ጽሕፈት ማእከላይ TMA ዝኾነ ነገር ንምፍላጥ ስራሕ በዚሕዎ ነበረ። እዚ ከም ኢሉ ከሎ ሆንን ሽዋን ሓድሽ ርክቦም ንምሕባጥ ኣብ ዝፍትንሉ ግዜ ሓደ ሰራሕተኛታት ሽዩ ምስ ሓዳሽ ኣፍቃሪት ከም ዝተረኣየ ብምጥቃስ መን ምዃና ክነግሮም ኣብ ዝርብሽሉ ዝነበሩ እዋን ሆንግ ጣልቃ ኣትያ ካብ ኦፊሳ ወረቐት ከም ጽውላ ኣዘዘቶም እሞ ካብኡ ከም ዝርሕቁ ገበረት። ዝተፈተኹም ቤተሰብና ጽቡቕን ምሩፅን ዝኾነ ናይ ፊልም ትረኻ ክትረኽቦ ምስ ትደልዩ ቻነልና ሳብስክራይብ ንንለቆም ቪድዮታት ድማ ላይክ ብምግባር ኣበረታትዑና። ብኻልእ ወገን ድማ ድንጉ ኣብ ገዛ ምስ ጓሉ ኦሚ ርክቦም ንምሕዳስ ዝፅዕረሉ ኣብ ዝነበረ እዋን ንዓመታት ብዘይ ኣቦ ምንባር ዝለመደት ኦቢ ኣቦኣ ገዲፋቶ ኸደት። ሰበይቱ እውን እንተኾነት ኣድህቦ ዘይሃበቶ ደንጉ ተበሳጩ ከም ስድራ ቤቶም ከም ዘይርእይዎ ንሰበይቱ ነገራ። ኣብዚ እዋን ሰበይቱ ንደንጉ ካብ ስድራ ቤቱ ንላዕሊ ስርሑ ኣብሊፁ ከም ዝፈቱ ብምግላጽ ብዛዕባ ዝሓለፈ ንሱ ዘይፈልጦም ክትነግሮ ጀመረት። ኦሚ ምስ ተወልደት ከማን መፂኡ ከም ዘይበፅሓን ድሕሪ 3 ወርሓት እውን ከም ዝመፀን ንዘመናት ድማ ቤተሰባን ጎረባብታን ሰብኣይ ከም ዘይብላ ሰበይቲ ክርእይዋን ክሓሚዋን ከም ዝኸረሙን ድሕሪ ምንጋራ ደንጉ ቃል ከየውፀአ ኣብ ሓሳብ ኣተወ። ሆና ማእከላይ TMA ንስርሓ ወዲኣ ናብ ገዝኣ እናምርሐት ከላ ኣብ ውሽጢ ሊፍት ንዩጁን ረኸበታ። ዩጁን ንዝጋጣሚ ብምጥቃም ስለ ሓደ ሓበሬታ ክትሓታ ከም ትደልን ድሕሪ ምግላፃ ናብ ሓደ ካፈ ብምኻድ ቃለ መጠይቕ ገበረትላ። ንጽባሒቱ ድማ ንሳ ብዘይበለቶ ነገር ዝወፀ ኣርእስቲ ንሆንጋ ጨንቓ። ካብኡ ድማ ናብ ዩጁን ብምኻድ ንምንታይ ንሳ ዘይበለቶ ነገር ኣብኡ የእትያ ምስ ሓተተታ ዩጁን ግን ኩሉ ዝፀሓፈቶ ኩሉ ካብቲ ዝበለቶ ተላዒላ ምዃና ነገረታ። ኣብዚ እዋን ኪጁን ጣልቃ ብምእታው ዝተፈጥሩ ነገራት ንስርሖም ሽሙ ከም ዘጥፍኣሉ ብምንጋር ንዩጁን ሓሪቑ እናተዛረባ ሆን ገዲፋቶም ከደት። TMA ናይ ኣየር ኩነታት ሓጋይ ምስ ኮነ ካብ ዝሓለፉ ዓመታት ንላዕሊ ሙቐት ከም ዝኸውን ተተንቢኡ እንተነበረ እኳ
ኣብ ሓደ ቦታታት ግን ብርቱዕ ዝናብ ብምህራም ሩባታት ብምምላእ ልዑል ውሕጅ ከም ዘስዕብ ገበረ። ኣብ ናይ ኣኼባ ግዚኦም ሽዩ እዚ ዘይተለምደ ወቕታዊ ኩነታት ዘጋጥም ዘሎ ኣብ ከባቢ ኮርያ ዘሎ ኣየር ናይ ዘይምርግጋእ ምዃኑ ገለጸ። በቲ ምሸት ድማ ደንጉን ሁንን ናይ ውሕጅ ሓደጋታት ካብ ዘጋጠሞም ቦታታት ንዝግበር ምክትታል ናይ ዝናብ ኣብ ዝበጽሕሉ ግዜ ናይ ዕድል ኮይኑ ግን በቲ ናይ ውሕጅ ሓደጋ ዝተወስዱ 2 ሰባት ብህይወት ብምርካቦም ዓብይ ዕረፍቲ ተሰምዖም። ድሕሪ እዚ ናብ ሓደ ሬስቶራንት ድራር ንምብላዕ ምስ ከዱ ደንጉ ናይ ስድራ ቤቱ ጸገምን ንሆንግ ክነግራ ጀመረ። ከምኡ ኢሉ ድማ ምስ ሰበይቱ ብዝፍጠር ናይ ዘይምርድዳእ ካብ ገዛ ክወፅእ ከም ዝሓሰበ ነገራ። ድሕሪ ድራር ድማ ሆንግ ብስኽራን ምኻድ ንዝሰኣነ ደንጉ ካብቲ ሬስቶራንት ኣውፅያ ናብቲ ከባቢ ዘሎ ሆቴል ወሰደቶ። ኣብቲ ዝኸድዎ ሆቴል ድማ ኣጋጣሚ ምስ ሹ ተራኸቡ እሞ ምስ ደንጉ ብምርኣያ ኣብ ጥርጣሬ ኣተዎ እሞ ብዛዕባ እቲ ጉዳይ ሓተታ። ሆንግ ድማ ንደንጉ ድሕሪ ምብፅሓ እቲ ዘጋጠመ ነገር እናረዳእቶ ከላ ሓንቲ ጓል ኣንስተይቲ ናይ ሹን ሞንኮብ ተሓሒዛ ሓለፈት። ኣብዚ እዋን ሆን ብተራኣ ንምንታይ ናብኡ ከም ዝመፀን እታ ጓል ከመንያ ብምባል ድንግርግር ኢልዋ በይና ገዲፋቶ ኸደት። ኣብታ ዝቐፀለት መዓልቲ ሽዮን ሆንግ ድሕሪ ምርካቡ ኣብኡ ዝነበረ ኣቦኡ ዝነብረሉ ቦታ ከም ዝነበረን ኣብኡ ምስ በፅሐን ኣቦኡ ዘለዎ ንብረት ብምሉኡ ብቁማር ተፃዊቱ ከም ዝረኸቦን እዚ ረኺቡ እውን እናተመልሰ ከም ዝረኸባ ምስ ነገራ ሆንግ እምነታ ተመልሰ። ኣብታ ኣፓርትመንት ከለውን ኣቦ ሸው ተወሳኺ ገንዘብ ንኽህቦ ምስ ሓተቶ ንሱ ድማ ዘለዎ ኩሉ ከም ዝሃቦን ካብ ሎሚ ንንየው እንተፈራርሐውን ንፖሊስ ከም ዝነግረሉ ነጊሩ ካብታ ኣፓርትመንት ወፀ። ኣብዚ እዋን ኣቦኡ ደድሕሪኡ ብምምፃእ ሽዩ ምስ ሆን እናዕለሉ ስለ ዝመፆም ናይ ርክቦም ምስጢር ተረድአ። ድሕሪ ቁሩብ መዓልታት ክልቲኦም ቀንዲ ናይ TMA ጉጅለ ካብቲ ከባቢ ክህሉ ዝኽእል ናይ ኩነታት ኣየር ለውጥን እናተኸታተሉ እንከለዉ ሆንግ ቴሌፎን ተደወላላ እሞ 10 ሚልዮን ዋን ከተምፅእ ኣቦ ሸው ነገራ። ዘይተምፅእ እንተኮይና ድማ ምስ ሸው ዘለዋ ሕቡእ ርክብ ከም ዘጋለጾም ኣፈራርሓ። ሆን ብናይ ሹ ኣቦ ተገሪማ ፈዚዛ ተረፈት። ድሒራ ናብቲ ዘለዎ ቦታ ብምኻድ ዝኣዘዛ ገንዘብ ሃበቶ። ንጽባሒቱ ንጎ ሸው ናብ ኣቦኡ ድሕሪ ምኻድ ገንዘብ ሃቦ እሞ ዝተረፈ ድማ ናይ ካልእ ምዃኑ ነገሮ። ኣቦኡ ኣብዚ እዋን ተወሳኺ ገንዘብ ክህቦ እናፈራርሖ ከሎ ኣጋጣሚ ናይ ሆንግ ስም ፀውዐ። ኣብ ኣዘራርብኡ ድማ ኣቦኡ ካብ ሆንግ ገንዘብ ከም ዝተቐበለ ምስ ተረድአ ነብኡ ድማ ሓኒቑ ደጊሙ ድማ ኣብ ሂወቱ ንኸይኣቱ ኣፈራሪሑ ተመልሰ። ብዙሕ ከይፀንሑ ግን ሽው በቲ ኩነታት ብምኳይ ኣብ ክንድብኡ ይቕሬታ ክሓታ ምስ ሆን ተራኸቡ። ሆን ንኸይጭነቕ ድሕሪ ምንጋራ ናብቲ ኣፓርታማ ጋበዘቶ። ንሳውን ዝሓለፈ ሂወት ብምዕላላ ክትፀናናዕ ነገረቶ። ሆን ኣቦኣ ኩባንኡ ክኸስር ከሎ ገዝኦም ብባንኪ ክውሰድ ከሎ ዘሕለፍዎ ከቢድ ግዜ ድሕሪ ምዕላላ ሽው ዘጋጠሞ ዘሎ ዝኾነ ሽግር ብግልፂ ክነግራን እተፍቅሮ ሰብ ደጊማ ክትከስር ከም ዘይትደልን ነገረቶ። ቀፂላ ድማ ብሓደ ንኽነብሩን ኣጸቢቆ ንኽፋለጡን ሕቶ ኣብ ዘቕረበትሉ እዋን ሕቶኣ ከም ዘይቅበሎ ነገራ። ምሸት ስራሕ ድሕሪ ምውድኡ ሽዮን ሆን ንድራር ድሕሪ ምግባዙ እዚ ሕጂ ዘለዎ ኣፓርታማ ከቢርዎ ክኸፍሎ ከም ዘይከኣለን ዝሓሸ ተመጣጣኒ ገዛ ይደሊ ከም ዘሎ ነገራ። ሆን እዚ ምስ ሰምዐት ምስኣ ክነብር ከም ዝኽእል ደጊማ ነገረቶ። ንሱ ግን ናይ ፍቕሪ ሂወቱ ምስ ናይ ግሉ ሂወት ክሓዋውሶ ግዚኡ ከም ዘይኮነ ብምግላጽ ደጊሙ ንሕቶኣ ነጸጎ። ሽው ኣፓርትመንቱ ድሕሪ ምግዳፍ ንዱን ንምርካብ ከደ። ጁን ምስ ሰበይቱ ስለ ዘይተሰማምዐ ክካሰሱ እውን ጀሚሮም ስለ ዝነበሩ ሽው ድማ ገዛ ክሳብ ዝረክብ ምስ ዱን ክጸንሕ ወሰነ። ድሕሪ ቁሩብ መዓልትታት እውን ኣብ ውሽጢ መኻዚኖ ዝሓድሩ ዘለው ሰባት ካብ ሰራሕተኛታት ጥርዓን ድሕሪ ምስማዓ ክልቲኦም ኣብ ዝሓድሩሉ ቦታ ክረኽቡ ነገረቶም። ኣብታ መዓልቲ እቲኣ ምሸት ድማ መንበሪ ገዛ ስለ ዘይረኸቡ ኣብ መኪኖም ሓዲሮም ምስ ረኸበቶም ቦታ ክሳብ ዝረኽቡ ድማ ምስኣ ክጸንሑ ነገረቶም። ወልሓደ ኣማራፂ ስለ ዘይነበሮም ሽዩንን ደጉሃንን ድማ ሕራይ ብምባል ናይ ገዛ ወፃኢታት ከም ዝከፋፈልዎ ተሰማሚዖም ድማ ምስኣ ምንባር ጀመሩ። ብዙሕ ከይጸንሐ ግን ኪጁ ሰኺሩ ናብ እንዳሆን ኣፓርታማ መፀ እሞ ንኸእተትዎ ሓተታ። ሁን መጀመርያ ናብ ገዝኡ ክኸይድ ድሕሪ ምጥንቃቓ ክኸይድ ከም ዘይክእል ምስ ተረድአት ኣብቲ በረንዳ ምስኡ ኮፈለት። ኪጁ ርእሱ ኣብ መንኮባ ድሕሪ ምድጋፉ በቲ ዝገበሮ ነገር ኩሉ ይቕሬታ ሓተታ። ኣብዚ ግዜ ሽው መፀ እሞ ብዛዕባ እቲ ጉዳይ ድሕሪ ምፅራዩ ተተሓሒዞም ንገዛ ኣተው። ገዛ ምስ ኣተው ድማ ኪጁ ኣብ ሕልሙ ናይ ሆን ስም ደጋጊሙ ክፅዋዕ ሓደረ። ዩጅን ድማ በዚ ክትጭነቕ ሓደረት። ድሕሪ ካልእ መዓልቲ ሆን ናብ ስርሓ ኣብ ትኸደሉ መዓልቲ
መጠነኛ ዝኾነ ሓደጋ ኣጋጠማሞ መኪና ድማ ብቑሩብ ተጎድአት። ኣብዚ እዋን ድማ ሪፖርት ንምግባር ናብቲ ናይ ኢንሹራንስ ኩባንያ እንተደወለት መኪና ግን ኢንሹራንስ ከም ዘይብላ ነገርዋ። ኣብዚ እዋን ኪጁ ይሓልፍ ስለ ዝነበረ ናብ ሆን ቀሪቡ ብዛዕባ ናይ ኢንሹራንስ ጉዳይ ኣረዳኣ። ሆን ከይፈለጠት ናይ መኪና መድሕን ናይ ኢንሹራንስ ብስም ኣፍቃሪኣ ከም ዝተለወጠን ክልቲኦም ድሕሪ ምምርዓዎም ሓንቲ መኪና ክጥቀሙ ብምሕሳብ ምዃኑ ነገራ። ሆን ልዕልቲ ኢንሹራንስ ኪጁ እዚ ኩሉ ግዜ ውሳኔታት ምስ ኣኸይ ተዘራረበ ባዕሉ ብምሕላፉ ሓረቐት። ኮይኑ ግን ምስ ስራሕ ካብ ምኻድ ወፃኢ ንግዚኡ ካልእ ኣማራፂ ስለ ዘይነበራ ብሓንሳብ ከዱ። እዚ ከምዚ ኮይኑ ከሎ ሽው ብዛዕባ እቲ ሓደጋ ምስ ሰምዐ ብፍላይ ብቴሌፎን ክረኽባ ብዘይምኽኣሉ ተጨኒቑ ነበረ። ኮይኑ ግን ድሕሪ ዝተወሰነ ግዜ ሆን ምስ ኪጁን ብሓደ ከኣትዉ ከላ ተመልከተ። ድሕሪ ቀትሪ ድማ ዩጂን ንሹን ንበይኑ ድሕሪ ምርካባ ናብ ናይ ሆን ኣፓርታማ ሰኺሩ ከም ዝመፀን ኪጁን እንታይ ይገብር ከም ዝነበረን ሓተተቶ። ሽው ኣቐዲሙ ብዝገበሮ ነገር ከም ዝተጋገየ ፈሊጡ ይቕሬታ ክሓታ ከም ዝኾነ ነገራ። ቀፂላ ድማ ምስ ኪጁን ብሓደ ክነብሩ ድሕሪ ምጅማሮም ኩሉ ግዜ ይበኣሱ ከም ዘለውን ብፍላይ ድማ ምስኡ ብሓደ ይነብሩ ከም ዝነበሩ ድሕሪ ምጋራ ጠባዩ ይቃየር ከም ዘሎን ኩሉ ነገር ነገረቶ። ብኻልእ ኣጋጣሚ ድማ ብማእከላይ TMA ዝወፀ መግለፂታት ዩጂን ምስ ሹም ብምዃን ናብ ክፍሉ ክትኣቱ ስለ ዝረኣያ ቅንኢ እናተሰምዖ ምስ በዓል ቤቱ ዘለዎ ርክብ እንታይ ምዃኑ ሓተቶ። ሽውን ተረጋጊኡ ምስ ናይ ቀደም ኣፍቃሪቱ ወልሓደ ርክብ ከም ዘይብሉን ንሱ ዝሓለፎ ግዜ ከም ዝበፅሖን ነገሮ። ኪጁን ምስ ሹን ባእሲ ጀመረ። ንምሸቱ ድማ ሆን መግቡ ንኽበልዕን ቀዲሙ ምስ ኪጁን ክበኣስ ከሎ ኣብ ገጹ ዝወጾ ማህረምቲ ቁስሉ እናፀረገትን ብሓንሳብ ኣብ ውሽጢ ኮፍ ኢሎም ከለዉ ምስ ኪጁን ናብ ኦፊስ ብሓንሳብ ከም ዝመፀት ንኽፈልጥ እውን ብኡ ይቕሬታ ሓተተቶ። ሽዑ ዝኾነ ኩሉ መሰረዳእቶ ምስ ኪጁን ርክብ ከም ዘይብላ ኣረዳእቶ። ነዚ ብርሑቕ ኮይኑ ዝርኢ ዝነበረ ኪጁን ናይ ቀደም ሕፅኢቱ ምስ ሽዩ ከም ዝኾነ ተፈለጠሞ ቅንኣት ሓደሮ። ንጽባሒቱ ኪጁ ምስ ሆን ተራኺቡ ትማሊ ምሸት ምስ ሽዩ ከም ዝረኣዮም እንታይ የጋጥም ከም ዘሎን ሓተታ። ሁን ስምዒታ ሸለል ብምባል ብኡኡ ድሕሪ ምግዳኣ ምስ ካልእ መሳርሕታ ካልእ ናይ ፍቕሪ ርክብ ክጅምር መደብ ከም ዘይብላ ነገረቶ። ኪጁን ግን ሕነ ክፈዲሉ ምዃኑ ምሳኺ ዝኸውን ዘሎ ኢሉ ምስ ነገራ ገዲፋቶ ኸደት። ካብታ መዓልቲ እቲኣ ጀሚሩ ኪጁን ክሳብ ሎሚ ኣብ ልዕሊ ሁን ስምዒት ከም ዘለዎ ተረድአ። ክከታተሎም ድማ ጀመረ። ሓደ መዓልቲ ንግሆ ኪጁን ንሆን ንምርኣይ ገዝኣ ምስ ከደ ምስ ጁን ክዘናግዑ እናኸዱ ረኣዮም። ቀፂሉ ብእግሩ ወሪዱ ክከታተሎም ምስ ጀመረ ቴሌፎኑ ኣብ መኪና ከም ዝረስዐ ኣስተውዓለ እሞ ተመሊሱ ከምፃ ምስከነ ድማ መኪንኡ ኣብ ዘይከውን ቦታ ብምቕማጡ ፖሊስ መኪንኡ ክወስድዋ ከለዉ መፀ። ኣብ ካልእ መዓልቲ ናይ ሴንትራል ጉጅለ ናይ ኣየር ኩነታት ትንበይኦም ብዘይምስርሑ ብኡኡ ብዙሕ ጥርዓን ስለ ዝመፆም ድማ ነቲ ፀገም ንምፍታሕ ኣኼባ ገበሩ። ናይቲ ኣኼባ ወኪል ኪጁን ሹንን ብሓሳብ ስለ ዘይተሰማምዑ ክጨቃጨቁ ጀመሩ። ኣብዚ እዋን ሆን ሓሳባቶም ተዘራሪቦም ኣብ መፍትሒ ክበፅሑ ስለ ዝኣዘዘቶም ክልቲኦም ኣብ ሓደ ክፍሊ ኣተዉ። እናተዘራረቡ ከለዉ ኪጁን ሽው ምስ ሆን ዝኾነ ንዕኡ ንምጉዳእ ሓሲቡ ድዮ ሓተቶ። ሽዑ ሹን መሊሱ ንሆን ናይ ብሓቂ ከም ዝፈትዋ ተናዘዘ። ኪጁን እዚ ድሕር ምስምዑ ሹን ናይ ብሓቂ ንሆን ከም ዝፈትዋ ተረድአ እሞ ሕነ ክፈድየሉ ከም ዘይኮነ ተረድአ። ምስ ኪጁን ድሕሪ ምስ ገበርዎ ዝርርብ ሽው ምስ ሆን ስለ ዝነበሮ ርክብ ንምንጋር ተራኸቡ። ኣብ መንጎ ዝርርቦም ንመርዓ ፍቕሪ ጥራይ ኣኻልይሉ ከም ዘይሓስብ ነገራ። ከም ምኽንያት ዘቕረቦ ኮይኑ ሽው ሓላፍነት ከም ዝፈርሕን ንዝፈትዎ ሰብ ድማ ብናይ ውልቃዊ ጉዳይ ከጨንቕ ስለ ዘይደልይሉ ነገራ። እዚ ዘረብኡ ሆን ኣብ ልዕሊኡ ዘለዋ እምነት ክትቅንስ ገበራ። ሆን ምስ ሽው ዘለዋ ርክብ እናሓሰበት ድንግርግር ስለ ዝበላ ዩጂን ድሕሪ ምምርዓው ዘለዎ ሂወቱ ንኪጁን ሓተተቶ። ኪጁን ድሕሪ ምምርዓው ዝነበሮ ናጽነት ከም ዝሰኣነን ኣብ ከቢድ ጾር ከም ዘለዎን ድሕሪ ምንጋሩ ሆን ከምዚ ዓይነት ሓሳብ ስለምንታይ ከም ዘለዓለትን ብውሽጣ እናሓሰበት ሓደ መዓልቲ እዩ ናብ ሆን ኣንደበት ዝመፀትሉ ግዜ ጓላ ሆን ምስ ክልተ ወዳት ትነብር ከም ዘላ ድሕሪ ምፍላጣ ሰንቢዳ ወደቐት። ሆን ዶንጉን ሽዋን ምስኣን ግዚኡ እኳ ከም ዝጸንሑ ከተረዳኣ እንተፈተነት ኣዲኣ ግን ክትኣምና ስለ ዘይከኣለት ብቕልጡፍ ተመሪዓ ካብዚ ህይወት ክትወፅን ካብ ሕሜታ ከተድሕናን ተማሕፀነታ። ድሒራ ነዲኣ እንዳፋነወታ ከላ ሆንክ ናይ ሰብ ጉዳይ ወልሓደ ከም ዘይመስላን ብዘገርም ጉዳይ እውን ንሳ ፈፂማ ክትምርዖ ከም ዘይትደልን ነዲኣ ነገረታ። ድሕሪ ቁር መዓልታት ኣብ TMA ቀንዲ ቤት ጽሕፈት ዱንጋ ምስ መሓዝቷ ብምዃን ኣብ ናይ ትምህርቲ ዑደት ዘላ ኦሚ ረኣያ። ብጣዕሚ ተሓጒሱ ምስ ጓሉ ግዜ ንምሕላፍ ዕድሉ ክትጥቀም ወሰነ።
ቀፂሉ ስለ ሜትሮሎጂ ስራሕ ብዙሕ ታሪክ ብዙሕ ክነግራ ድሕር ምጽናሕ ኣብ TMA ዘለዎ ብዙሕ ስራሕ ከም ዝሓትትን ብከምዚ ድማ ካብ ገዛ ከም ዝረሓቐ ክትርዳኣሉ ሓተታ ኣብዚ እዋን ኦሚ ብዛዕባ ናይ ኣቦኣ ሓላፍነት ድሕር ምርዳኣ ዶንጋን ምሳሕ ናብ ገዛ ዘይመፀሉ ምኽንያት ተረድአት ብፍላይ ድማ ካብቲ ዝነብረሉ ከተማ ርሒቑ ተመዲቡ ስለ ዝነበረ ስርሑ ክገድፍ እውን ስለ ዘይክእል ናብ ገዛ እናተመሰት ከላ ብዛዕባ ኣቦኣ ነዲኣ ነገረታ ኦሚ ብዛዕባ ኣቦኣ ክትርዳእ እኳ እንተፈተነት ኣዲኣ ግን ብዝገደደ ኣቦኣ ደጊማ ንኸይትረኽቦ ኣጠንቀቐታ ንጽባሒቱ ድማ ሆን ንጉጅላ ኣብ ጀጁ ደሴት ንዝርከብ ናይ TMA ኦፊስ ዘሎ ናይ ዝመጽእ ንፋስ ዝከታተል ንኽትልኽ ኣዘዝዋ በዚ ምሸት ሆን ኣብ ጥቐንዲ ቤት ጽሕፈት ናይ ሜትሮሎጂ ሞያዊ ዝኾነ ናብ ጀጁ ደሴት ንሸው ንምልኣኽ ከም ዝሓሰበት ኣብ ትነግረሉ እዋን ሽው ምስ ሆን ወርሓት ክፈላለ እኳ እንተዘይደለየ ናይ ሓላፊቱ ትእዛዝ ክቃወም ግን ኣይቃለን ብኻልእ ወገን ድማ ይዡን ንዝተወሰነ ግዜ ምስ ስድራ ክትከውን ብምሕሳብ ናብ ዓዲ ስድራ ቤታ ጀጁ ንምኽያድ ተበገሰት እዚ ከም ዘለዎ ኮይኑ ዶንጉ ኦማም ናይ ምሳሕ ሰዓት ምስ መሳርሕቱ ኣላለያ ካብ መሳርሕቱ ሓደ ንኦሚ ኣብ ናይ ትምህርቲ ምሕዳስ ኢላ ኣብኡ ጸንሕ ካብቲ መግቡ ዶንጉ ንስጋ ንኦሚ ሃባ ንሳ ግን ዘይሓሰበቶ በቲ ስጋ ዝበልዓቶ ክትስዕል ጀመረት ዶንጉን መሳርሕቱን ድማ በዚ ሰንቢዶም ናብ ሕክምና ተቐላጢፎም ምስ ወሰድዋ ኦሚ ናይ ፋብሪካ ስጋ ኣለርጂ ከም ዝገብረላ ተረድአ ኣዲኣ ድማ ብናይ ዶንጉ ሸለልትነት ጓላ ሕክምና ብምእታዋ ምስ ተረድአት ብሰብኣያ ብምሕዛን ንጽብሒቱ ናይ ወረቐት ፍትሕ ኣቕረበትሉ እዚ ከምኡ ኢሉ ከሎ ዩጂን ኣብ ጀጁ ናብ ናይ ስድራ ቦታ ንምምላስ ኣየርፕላን ትኬት ንምሓዝ ኣብ እትዳለወሉ ዝነበረት ኪጁ ብናይ ሰበይቱ ምኻድ ሓዚኑ ደጋጊሙ ተደወለላ እኳ ዕድል ግን ኣይገበረን ዩጂን እውን መልእኽታቱ ሸለል በለቶ ሽዩ ናብ ጀጁ ደሴት ድሕሪ ምኻዱ ኣብኡ ንዝርከብ TMA ናይ ሜትሮሎጂ በዓል ሞያ ኣብቲ ናይ ቤት ጽሕፈት ሓላፊ ሶንግ ሚነ ብዝተገብረ ኣኼባ ተረኽበ ኣብቲ ናይ ኣኼባ ግዜ ሚነ ንሽዩ ንምርኣይ ግዜ ስለ ዘይወሰደላ ቀልጢፉ ስርሑ ክጅምርን ንርኡ ድማ ኣብ ስራሕ ክትጸምድን ተገብረ ባጋጣሚ ግን ዩጂን ምስ ኣዲኣን ምስ ንእሽተይ ሓዋን እናተጓዓዘት ከላ ምስ ዩሽን ተራኸቡ ሹን ምንቅስቓስ ናይ ንፋስ ክከታተል ከም ዝመፀ ምስ ነገራ ንእሽተይ ሓዋን ዩጂን እቲ መሳርሒ ክሰርሕ ከሎ ክሪኦ ብምህንጣዩን ኒዩንን ስድራ ቤታ ናብቲ ቦታ ወሰዶም ኣብኡ ምስ በጽሑ እቲ መሳርሒ ንምጽራይ ምቆዝ ዘለዎ ባላንቺና ብምዝርጋሕ ዩጂንን ስድራን ኣብ መኪና ኮይኖም ተዓዘብዎ ካብኡ ከይተሓስበ ሹሚ እቲ ሙቐት ኣየር እናምከኸ ከሎ እቲ ባላንቺና ብሓይሊ ብምምጽኡ ሃንደበት ተተኮሰሞ ንሽዩ ጉድኣት ስለ ዘምጻሉ ብቁልጥፍ ድማ ናብ ሕክምና ተወስደ እዚ ከም ዘለዎ ኮይኑ ሆን ንሹሚ ሓደጋ ከም ዘጋጠሞ ስለ ዝፈለጠት ብምጭናቕ ናብቲ ዝደቀሱ ሕክምና ብምድዋል ስለዚ ዘጋጠመ ሓደጋ ሓተተት ድሕሪ ሂደት ድማ ኣቦ ሹሚ ናብ ማእከላይ TMA ብምኽያድ ብናይ ወዱ ሓደጋ ካሕሳ ክሓትት ጀመረ ወላኳ ሽው ጽቡቕ ናይ ሕክምና ኣገልግሎት ከም ዝረኸበን ብዙሕ ጉድኣት እውን ከም ዘይበጽሖ እንተተነግሮ ኣቦኡ ግን እቲ ስራሕ ብምኽሳስን እቲ ሓደጋ ድማ ኣሰንኪልዎ ብምባል እኹል ካሕሳ እንተዘይተዋሂብዎ ናብ መራኸቢ ብዙሃን ከም ዝኸይድ ከፈራርሕ ጀመረ ኣብዚ እዋን ግን ሆን ነቲ ኩነታት ንምርዳእ ዝኾነ ቅድሚ ካሕሳ ምውሳዱ ናይ ወዱ ኩነታት ንኸተርእዮ ነብኡ ናብ ጀጁ ደሴት ሒዛቶ ንምኻድ ወሰነት ብኻልእ ወገን ድማ ናይ ሹን ሓደጋ ዝሰምዐ ኪጁን ንሹን ክርኢ ብምምሳል ንዩዥን ንምርካብ ናብ ጀጁ ደሴት ንምኻድ ፍቓድ ሓተተ ድሕሪ ቁሩብ መዓልታት ሆን ኣቡኡን ኪጁንን ንሹን ዝሕከመሉ ዝነበረ ቦታ ናብ ጀጁ ሕክምና በጽሑ ሁን ቀልጢፋ ሽው ንምርኣይ ምስ ከደት ኣቡኡ ድማ ናይ ወዱ ኩነታት ንምፍላጥ ምስ ሓኪም ተራኸበ ዶክተር ከም ዝገለጾ ድማ ሽው ብተኩሲ ውዑይ ኣየር ቁርብ ናይ ገጽ ጉድኣትን ብጸጋማይ ዓይኑ ጉድኣት ከም ዝበጽሖን ኮይኑ ግን ጽቡቕ ሕክምና ስለ ዝረኸበ ሕማሙ ከቢድ ከም ዘይኮነ ነብኡ ኣረጋገጸሉ ወላኳ ብናይ ሽው ድሕነት እቲ ዶክተር እንተረጋገጸሉ ኣቡኡ ግን በቲ ኩነታት ክጥቀም ብምሕሳብ ነቲ ዶክተር ናይ ሽው ናይ ዓይኒ ሓደጋ ብዝርዝር ናይ ሕክምና ውጽኢት ክጽሕፈሉ እዚ ድማ ብዙሕ ናይ ካሕሳ ምሕተቲ ክጥቀመሉ ከም ዝሓሰበ ሓተቶ ድሓር ድማ ናብ ሆን ድሕሪ ምቕራብ ናይ ወዱ ካሕሳ 30 ሚልዮን ዋን ከም ዝሓተተ ነገረ ኣብዚ እዋን ሽው ዘረብኡ ሰምዖሞ ካብቲ ናይ ሕክምና ክፍሉ ወፂኡ መሰብኡ ምስ ተጋጠመ ኣቡኡ ክሳብዚ ዝመፀ ጉዳይ ጥዕኑ ሓሲቡ ከም ዘይኮነ ንቕማር ዝኾነ ገንዘብ ከም ዝወስድ ምዃኑ ብምንጋር ሽው ኩሎም ኣብ ዘለዎ ገዲፍዎም ከደ ድሕሪ ቁሩብ ድማ ሆን ነብኡ ናብ ጀጁ ደሴት ሒዛቶ ብምምጻእ ሕማቕ ስለ ዝተሰምዓ ይቕሬታ ክትሓቶ ኣብ ዝፈተነትሉ ግዜ ሽው ግን ርግቦም ከቋርጾ ከም ዝደሊ ነገራ በታ መዓልቲ ምሸት ድማ ኣብ ኮርያ ዘጋጠመ ንፋስ ን120 ሰባት ህይወት ብምቕዛፉን ናይ 80 ቢልዮን ዋን ዝግመት ናይ ክሳራ ምኽንያት ኮነ
ኮይኑ ግን ሽሕኳ ክሳራን ተጋጠመ TMA ነቲ ንፋስ ዝኽሰት ወቕታዊ ኩነታት ነቲ ዘጋጥም ሓደጋታት ንምቕናስ ኣቐዲሙ መጠንቀቕታታት ብምውፅኡ ካብ ሕብረተሰብ ልዑል ምስጋና ረኸበ። ኣብ ካልእ መዓልቲ ኪጁን ይቕሬታ ንምሕታት ናብ ዩዡን ከደ ኣብኡ ምስ በጽሐ ስለ ዝገበሮ ኩሉ ተንበርኪኹ ይቕሬታ ምስ ሓተታ ዩዡ ምስ ኪጁን ንኽትምለስ ወሰነት። ብኻልእ ወገን ዲንጉ ናይ ፍትሕ ወረቐት ምስ መጾ ናብ ሰበይቱ ኸይዱ ናይ 3 ወርሒ ዕድል ክትቦን ስድራ ቤቱ መሊሱ ክሕድስ ዝኽእሎ ኩሉ ከም ዝገብርን ናይ ሰበይቱ መምርሒታት ጥራይ ከም ዝኽተልን ካልኣይ ግዜ ዕድል ሓተታ። ሰበይቱ ድማ ብዙሕ ድሕሪ ምሕሳባ ን2 ወርሒ ዕድል ሃበቶ። ንጽባሒቱ ድማ ዶንጉ ንስድራ ቤቱ ቁርሲ ሒዙሎም ከደ። እዚ ናይ ኣቦኡን ናይ ስድርኡን ርክብ ንምልዋጥን ምምሕያሽን ንሆሚ ኣሐጉሳ። ሽው ካብ ጀጁ ደሴት ምስ ተመልሰ ኣብ ውሽጢ ኦፊስ ንዘሎ ኩሉ ሰብ ምስ ሆን ዘለዎም ርክብ ከም ዝፈለጡ ስለ ዝተረድአ ንሆን ክነግራ ናብ ሆን ኣብ ዘምርሓሉ ዝነበረ ግዜ ብተመሳሳሊ ግዜ ግን ዩዡን ናይ ሆን እናቱን ስእሊ ሒዛ ብምምጻእ ርክብ ናይ ክልቲኦም ከም ዝፈለጠት ነገረቶ። ሓደ ምሸት ድማ ኣቦ ሽዩን ጽርግያ እናተሳገረን ከሎ መኪና ስለ ዝተጋጨወ ሕክምና ኣትዩ ምስ ደቀሰ ስለ ዘጋጠሙ ሓደጋ ንምንጋር ናብ ሽው ብተደጋጋሚ እንተደወለ እኳ ሽው ናይ ኣቦ ቴሌፎን ከይልዓለ ሸለል በሎ። ኣብ ዝቐጸሉ መዓልታት ኣብ ማእከላይ ቤት ጽሕፈት TMA ካብ ኩሉ ሰብ ብዛዕባ ሆንን ሽዩንን ምስጢራዊ ርክብ ከም ዘለዎም ክዘራረቡ ሰምዑ። እዚ ዝፈለጠ ኪጁን ንሆን ብናይ ብሓቂ ዘፍቅራ እንተኾይኑ ሆን ክንከባኸባን ንሰብ ሕሜታ ከይገብራን ዝገበሮ ጌጋ ንሱ ድማ ከይደግሞ ኣጠንቅቆ። ሽዩ ምኽሪ ድሕሪ ምስምዑ ናብ ሁን ብምኻድ ምፍልላዮም ወል ሓደ ሰብ ከይሰምዐን ደጊሞም ብሕሜታ ክትሳቐ ክሪኣ ከም ዘይደልን ነገራ። በቲ ካልእ ወገን ድማ ዩዢ ጥንስቲ ከም ዝኾነት ንኪጁን ምስ ነገረቶ ኣብ ገጹ ዝረኣየቶ ዘይሕጉስ ስምዒት ሰንበደት። ሽዑ ንሽዑ ድማ ምስኡ ብሓደ ዝነብርዎ ናይ መጻኢ ህይወት ክትሓስብ ጀመረት። ኣማሲኡ ኪጁን ናይ ዩዥን ጓሂ ስለ ዘስተውዓለ ኣኽብሮት ንምግባር ተዳልዩ ተጸበያ። ዩጂ ድማ ገዛ ምስ ኣተወት ኪጁን ኣቐዲማ ብዝነገረቶ ዜና ሓጎሱ ስለ ዘይገለጸ ይቕሬታ ድሕሪ ምሕታቱ ዘይተጸበዮ ነገር ኮይንዎ ከም ዝሰንበደን ጥንሲ ስለ ዘይተጸበየን ንፉዕ ኣቦውን ክኸውን ኢሉ ስለ ዘይሓሰበን ነገራ። ንሳ ድማ ዝምስ ሰምዐት ነቲ ጥንሲ ንኽትሰዶን ከም እትሓስበሉን ነገረቶ። እዚ ከም ኢሉ ከሎ ሆን ናብ ገዝኣ ትኸደሉ ኣብ ዝነበረትሉ እዋን ካብ ኣቦ ሽው ቴሌፎን ተደወለላ። ሽው ክመጽእ ብዘይምኽኣሉን ኣብ ሕክምናውን ከም ዘለውንስ ናብኡ ክንክትመጽእ ምስ ሓተታ ንሳውን ናብቲ ሕክምና ብቕልጡፍ ከደት። ምስ በጽሐት ሓኪም ኣቦ ሽው ኣብ ናይ የማን ሳምቡኡ ዘሎ ሕበጥን ንሱ ድማ ሕማቕ ከም ዝኸውን ከም ዝኽእልን ነገራ እሞ ብተወሳኺ መርመራ ድማ ክትፍርመሉ ሓተታ። ንሳ ድማ ብዘይሰጋእጋእ ፈረመትሉ። ብኻልእ ኣጋጣሚ ድማ ዶንጉ ናይ ኦሚ ዕለተ ልደት ንምኽባር ብሓደ ድራር ክድረሩ ሓሳብ ኣቕረበ። ብተመሳሳሊ እዋን ድማ ሽው ምስ ሆን ድሕሪ ምርኻቡ በቲ ዘጋጠመ ነገር ይቕሬታ ሓተተ። እቲ ዝወሰነ ውሳኔ በብኡ ምኽንያት ከይትቕየሙ ሓሲቡ ከም ዝኾነ ምስ ነገራ ሆን ስቕ ኢላ ሓቆፈቶ። ንምሸቱ ዶንጉ ናይ ኦሚ ዕለተ ልደት ንምኽባር ናብቲ ሬስቶራንት እናኸደን ከሎ ብህፁፅ ካብ ስራሕ ተደወለሉ እሞ ናብ ያን ብምድዋል ናይ ድራር መደቦም ንኽስረዝ ነገራ። ኦሚ እዚ ምስ ፈለጸት ናይ ኣቦኣ ናይ ስራሕ ተወፋይነት ተረዲኣ ንስድራ ዝጠቅም ነገር ከም ዝሰርሕ ዘሎም ብምእማን ወልሓደ ጣዕሳ ከም ዘይተሰምዓ ነዲኣ ነገረታ። ብኻልእ ወገን ድማ ሆን ብዛዕባ ናይ ኣቦኡ ኩነታት ድሕሪ ምንጋራ ንሽዩ ናብ ሕክምና ወሰደቶ። ኣብኡ ምስ በጽሑ ኣቦኡ ሳሳይ ደረጃ ዝበጽሐ ናይ ሳምቡእ ካንሰር ከም ዘለዎን ናብ ኣካላቱ ከም ዝተበተነን ምስ ነገሮም ሽዩ ኣብ ጥቓ ኣቦኡ ብምዃን ንብዓቱ ክቋጻጸሮ ኣይካልን። ኣብ መንጎ ግን ኪጁን ዩጂ ምስ ተሞኮ ስለ ዝሓመመን ናብ ሕክምና ኣምርሑ። ኣብኡ ምስ በጽሑ ናይ ውላዶም ህርመት ልቡ ኣብ ዝሰምዑሉ ዝነበሩ ግዜ ዩጂ ነቲ ቆልዓ ከም ዘይሰዶን ንኪጁ ነገረቶ። ንሱ ድማ ብዝተኻእሎ ነገር ኩሉ ከም ዝገብርን ንፉዕ ኣቦ ንምዃን ቃል ኣተወላ። ድሕሪ ቁሩብ መዓልታት ድማ ሽዩ ነብኡ ካብ ሕክምና ወፅዩ ዝብል ሓበሬታ ስለ ዝሰምዐ ነብኡ ክረኽቦ ብምሕሳብ ኣብ ዝርከበሉ ቦታ እንተደለየ እኳ ከይረኸቦ ተረፈ። ኣብ መወዳእታ ኣቦኡ ናብ ሽዩ ብምድዋል ስለቲ ዝገበሮ በደል ኩሉ ይቕሬታ ሓተቶ። ቀፂሉ ድማ ሆን ጥዒት ሰብ ከም ዝኾነትን ንዓኣ እንተተመርዒ ድማ ደስ ከም ዝብሎ ነገሮ። ሽዩ ናብ ኣቦኡ መፂኡ ሕክምና ክሓድር እንተለመኖ እኳ ኣቦኡ ግን ሕትኡ ኣይተቐበሎን። ሽዩ ድማ ኣብ ዝነበሮ ኮይኑ እናበኸየን ከሎ ዩን ዝርብቦም ትሰምዕ ነበረት። ብኻልእ ወገን ድማ ኦሚ ኣብ መደቀሲ ናይ ኣዲኣ ከላ ናይ ወለዳ ናይ ፍትሕ ወረቐት ረኣየት እሞ ብሕርቃን ነዲኣ ኣቦኣ ክትፈትሖ ከም ዘይትደሊ ነገረታ። ዶንጉ ነታ ስድራ ንምምላስ ዝኽእሎ ኩሉ ነገር ይገብር ከም ዘሎን እዚ ጻዕሩ ክትርድኣሉ ነዲኣ ኣብ እትልምነሉ ዝነበረት ግዜ ኣዲኣ ድማ ናብ ዶንጉ ብምኻድ
ሓሳባውን ከም ዝገደፈቶ ነገረቶ ኣብ ቀጻሊ መዓልቲ ድማ ዩን ናብ ሆንጓላ ብምኻድ ሺዋ ብኡ ንኽሕከም ከም ዝፍትን ዘሎን ከም ዝረኣየቶን ጥዑይ ሰቢላ ከም እትሓስብን ልዕሊ ኩሉ ድማ ዝፈቐሩ ከም ዝኾኑ ፍሉጥ ምዃኑን ድሕሪ ምንጋራ ፍቕሮም ክሕድሱ ነገረታ ኣብ መወዳእታ ድማ ናይ መጀመርታ ክረምቲ በረድ እናሃረመ ኣብ ከባቢ ሴንትራል ኦፊስ ሆንን ሽውን ተራኸቡ ኣብ መጀመርታ መዓልቲ ከመይ ከም ዝተራኸቡን ናይ ፍቕሪ ህይወቶም ከመይ ከም ዝጀመርዎን እናዘከሩን ከለው ሽው ምስ ዝፈትዋ ሰብ ክሳብ ዝሃለወ ኣብ ህይወት ካብ ዘጋጠምዎ ኩሉ ሽግራት ኩሉ ምቅጣም ከም ዝኽእል ነገራ ሆን እዚ ምስ ሰምዐት ፍሽኽታ መሊኣ ፍቕሮም ካብ ዘቋረፅሉ እናቐጸሉ ብዘርኢ ታሪኽና የብቅዕ